ወንጌል ሉቃስ ሸውዓይ ምዕራፍ እምነት ሓደ ሓለቓ ሚእቲ ቁጽሪ ሓደ ብዘሎ ዘረባኡ ኣብ እዝን ህዝቢ ምስ ወደየ ናብ ቅፍርናሆም ኣተወ። ቁጽሪ ክልተ ሓደ ሓለቓ ሚእቲ ዘኽብሮ ባርያኡ ሓሚሙ ንሞት ቀሪቡ ነበረ። ወረ ኢየሱስ ምስ ሰምዐ መጺኡ ንባርያኡ ክሕውየሉ ዓበይቲ ኣይሁድ ናብኡ ልኢኹ ለመኖ። ንሳቶም ድማ ናብ ኢየሱስ መጺኦም ንሱ ንህዝብና ይፈቱ ቤት ጸሎት ዝሰርሓልና ኸዓ ንሱ እዩ እሞ እዚ ክትገብረሉ ይግብኦ ኢሎም ኣጽኒዖም ለመንዎ። ኢየሱስ ከዓ ምሳታቶም ከደ ናብ ቤቱ ምስ ቀረበኻ እቲ ሓለቓ ሚእቲ ዓሩኹ ለኣኸ ከምዚ ኢሉ ጐይታይ ናብ ትሕቲ ንሓሰይ ክትኣቱ ኣነ ኣይብቑዕን እየ እሞ ኣይትድከም። ስለዚ ድማ ንርእሰይ ናባኻ ንምምጻእ ብቕዕቲ ገይረ ኣይቈጸርክዋን። ግናኸ ሓንቲ ቃል ተዛረብ ወደይ ከዓ ይሓዊ እዩ። ኣነ ድማ ኣብ ትሕቲ በዓል ስልጣን ዝግዛእ ኣብ ትሕተይውን ዓቀይቲ ዘለውን ሰብ እየ እሞ ነዘኪድ እብሎ ይኸይድ ነቲ ድማ ንዓ ይመጽእ ንባርያውን እዚ ግበር ይገብር ከዓ። ኢየሱስ እዚ ምስ ሰምዐ ተገረመ። ግልጽ ኢሉ ከዓ ነቶም ዝሰዓብዎ ህዝቢ ከም ዝበለት ዓባይ እምነትሲ ኣብ እስራኤል እኳ ኣይረኸብኩን እብለኩም ኣለኹ በሎም። እቶም ልኡኻት ናብ ቤት ምስ ተመልሱ ድማ እቲ ሓሚሙ ዝነበረ ባርያ ሓዊዩ ይረኸብዎ። ኢየሱስ ወዲ ሓንቲ መበለት ካብ ሞት ከም ዘተንስአ። ቁጽሪ 11 ንጽብሒቱ ድማ ኮነ ናይን ናብ እትበሃል ከተማ ከደ። ምስኡ ከዓ ሓያሎ ካብ ደቂ መዛሙርቱን ብዙሕ ህዝብን ከዱ። ናብ ኣፍ ደገ እታ ከተማ ምስ ቀረቡ እንሆ ሙት ተጸይሩ ወፀ። ንሱ ነድዩ ሓደ ወዳ ነበረ፣ ንሳ ከዓ መበለት እያ። ብዙሓት ደቂ እታ ከተማ ከዓ ምስኣ ነበሩ። ጐይታ ምስ ረኣያ ደንገጸላ እሞ ኣይትብከዩ በላ። ቀሪቡ ነቲ ቃሬዛ ተንከዮ እቶም ጸወርቱ እንደው በሉ። ንሱ ከዓ ኣታ ጐበዝ ተንስእ እብለካ ኣለኹ በሎ። እቲ ሙት ተንስዩ ተቐመጠ፣ ምዝራቡን ጀመረ። ነድዩ ድማ ሃባ ንኹሎም ፍርሃት ሓዞም ዓብዪ ነቢይ ተንስኡልና ኣምላኽ ንህዝቡ በጽሐ እናበሉ ከዓ ንኣምላኽ ኣመስገንዎ። እዚ ወረዚ ድማ ብዛዕባኡ ኣብ ኩላ ይሁዳን ኣብ ጎደቦታታን ተሰምዐ። ልኡኻት ዮሐንስ መጥመቕ ቁጽሪ 18 ንዮሐንስ ድማ ደቂ መዛሙርቱ ኩሉ እዚ ነገር ዝነገርዎ። ዮሐንስ ከዓ ክልተ ካብ ደቂ መዛሙርቱ ጸዊዑ እቲ ዝመጽእ ንስኻ ዲኻ ወይስ ካልእ ክንጽበ ኢና ኢሉ ናብ ኢየሱስ ለኣኾም። እቶም ሰባት ኣብ ኢየሱስ ምስ በጽሑ ከዓ ዮሐንስ መጥመቕ እቲ ዝመጽእ ንስኻ ዲኻ ወይስ ካልእ ክንጽበ ኢና ኢሉ ናባኻ ልኢኹና በልዎ። ሽዑ በታ ሰዓት እቲኣ ካብ ሕማምን ቃንዛን ካብ ርኹሳት መናፍስትን ንብዙሓት ኣሕወየ ንብዙሓት ዕውራቱን ምርኣይ ሃቦም። ኢየሱስ ከዓ ዕውራት ይርእዩ፣ ሓንካሳት ይኸዱ፣ ለምጻማት ይነጽሁ፣ ጸማማት ይሰምዑ፣ ምዉታት ይትንሱ ኣለዉ። ንድኻታትን ወንጌል ይስብኽ ኣሎ እሞ ኪዱ እዚ ዝርእኹምዎን ዝሰማዕኹምዎን ንዮሐንስ ንገርዎ ባይ ዘይዕንቀፍ ብፁዕ እዩ ኢሉ መለሰሎም። ቁጽሪ 24 እቶም ልኡኻት ዮሐንስ ምስ ከዱ ንሱ ነቶም እኩባት ሰብ ብዛዕባ ዮሐንስ ክብሎም ጀመረ። እንታይ ክትርእዩ ናብ በረኻ ወጻኹም? ብንፋስ ሰሰው ዝብል ሻምብቆ ዶ? እንታይ ክትርእዩ ዳ ወጻኹም? ልስሉስ ክዳውንቲ እተኸድነ ሰብኣይ ዶ? እንሆ ብኽዳውንቲ ኽብረት ዘጌጹን ዝሓንቆቑንሲ ኣብ ቤት ነገሥታት ኣለዉ። እንታይ ክትርእዩ ዳ ወጻኹም? ነቢ ዶ? እወ ካብ ነቢ እኳ ዝዓቢ እብለኩም ኣለኹ። እቲ እንሆ መገድኻ ዝጸርግ መልኣኸይ ቀቅድሜኻ እልእኻ ኣለኹ ተባሂሉ እተጻሕፈሉ ንሱ እዩ። ካብ ኣንስቲ ካብ እተወልዱ ካብ ዮሐንስ መጥመቕ ዝዓቢ ነቢ ሓደ እኳ የልቦን እብለኩም ኣለኹ። ኣብ መንግሥቲ ኣምላኽ ግና እቲ ዝንእስ ይዓብዮ። ኩሎም ህዝብን ተገውትን ሰሚዖም ብጥምቀት ዮሐንስ ተጠሚቖም ንኣምላኽ ኣጽደቕዎ። ፈሪሳውያንን ፈለጥቲ ሕግን ግና ብእኡ ኣይተጠምቁን እሞ ነቲ ኣምላኽ ዝመኸረሎም ምኽሪ ንዓቕዎ። እምበኣርሲ ንሰብ እዚ ወለዶ እዚ ብምንታይ ክምስሎም እየ? ንመንሲ ይመስሉ ነቶም ኣብ ዕዳጋ ዝቕመጡ እሞ ንሓድሕዶም ተጻዊዖም እምብልታ ነፍሓናልኩም ኣይሰዕሰዕኹምን ኣልቀስናልኩም ኣይበኸኹምን ዝብሉ ቈልዑ እዮም ዝመስሉ። ዮሐንስ መጥመቕ እማ መጸ እንጌራ ኣይበልዕ ወይና ይሰቲ ጋኔን ኣለዎ ትብሉ ኣለኹም። ወዲ ሰብ መጸ ይበልዕ ይሰቲ እንሆ በልዓን ሰታይ ወይንን መፍቀር ተገውትን ሓጣንን ትብሉ ኣለኹም።
ጥበብ ግና ብኩሎም ደቃ ጸደቀት ሓንቲ ሓጥ ሰበይትን ኢየሱስ ከም ዝቐብኣቶ ቁጥር 36 ሓደ ካብ ፈሪሳውያን ድማ ምስኡ ክበልዕ ለመኖ ናብ ቤት እቲ ፈሪሳዊ ኣትዩ ኣብ ማዕዲ ተቐመጠ እንሆ ኣብቲ ዓዲ ሓንቲ ሓጢአተኛ ሰበይቲ ነበረት ኣብ ቤት እቲ ፈሪሳዊ መቕማጡ ምስ ፈለጠት ቁዱይ ቅብኢ ዝመልአ ብልቃጥ ኣምፀት ብድሕሪኡ ኣብ ጥቓ እግሩ ደው ኢላ እናበከየት በቲ ንብዓታ እግሩ ከተጠልቅዮ ጀመረት ብፀጉሪ ርእሳ እናደረዘት እግሩ ትስዕም ቁዱይ ቅብኢ እውን ትለኽዮ ነበረት እቲ ዝፀውዖ ፈሪሳዊ ድማ ነዝሪኡ እዚ ነቢ እንተዝኸውንሲ እዛ ዝተንከየቶ ሰበይቲ ሓጢአተኛ እሞ መን ከመይ ዝመሰለቱን ምዃና መፈለጣ ነይሩ ኢሉ ብልቡ ሓሰበ ኢየሱስ ከዓ ስምዖን ዝብለካ ኣሎኒ ኢሉ መለሰሉ ንስኻ በል መምህር በለ ንሓደ መለቅሒ ክልተ ሰብ ዕዳ ነበርዎ ኣብቲ ሓደ 500 ኣብቲ ሓደ ድማ 50 ዲናር ነበሮ ዝፈዲዎ ስለ ዝሰኣኑ ግና ንኽልቲኦም ሓደገሎም ከባታቶምሲ ኣዝዩ ዘፍቅሮም መኖም እዩ ስምዖን ከዓ ናይሲ እቲ ብዙሕ እትሓድገሉ ይመስለኒ ኢሉ መለሰ ንሱኻ ቁኑዕ ፈረድካ በሎ ናብታ ሰበይቲ ግልጽ ኢሉ ከዓ ንስምዖን በሎ ነዛ ሰበይቲ እዚኣስ ትሪኣ ዶ ኣለኻ ናብ ቤትካ ኣትኹ እሞ ንእግረይ እኳ ማይ ሃብካንን እዚኣ ግና ብንብዓታ ኣእጋረይ ኣጠልቄት ብፀጉሪ ርእሳውን ደረዘት ንስኻ ኣይትሰለምካንን እዚኣ ግና ካብ ዝኣቱ ጀሚራ ካብ ምስዓም ኣእጋረይ ኣይዓረፈትን ንስኻ ርእሰይ ብዘይታ ኢለኸኻንን እዚኣ ግና ኣእጋረይ ብቁዱይ ቅብኢ ለኸየት ስለዚ ብዙሕ ስለ ዘፍቀረት ንኣ ብዙሕ ሓጢአት ተሓዲጉላ እብለካ ኣለኹ እቲ ሒደት ዝሕደገሉ ከዓ ሒደት እዩ ዘፍቅር ንኣ ድማ ሓጢአት ክትሓዲጉል ክበላ እቶም ምስኡ ኣብ ማዕዲ እተቐመጡ ከዓ ብልቦም እዚ ሓጢአት ድማ ዝሓድግሲ መን እዩ ክብሉ ጀመሩ ንሱ ግና ነታ ሰበይቲ እምነትካ ኣድሕናትኪ ብሰላም ኪድ በላ